ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ብቁፅሪ ቴሌፎን 122454 ከምኡውን 122474 ትሳተፍሉ መደብ መልሲ ኣብ መስመር እንሆ ንፍልም ኣለና። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መን ክብል? ሳልሕ እበሃል። ሳልሕ፣ ሳልሕ መን? ሳልሕ ስዒድ። ሳልሕ ስዒድ፣ ካበይ ኢኻ ሳልሕ? ካብ ዕዳጋ ሓሙስ። ዕዳጋ ሓሙስ። እሞ ቀዳማይ ደዋሊ ኢኻ ኣብ ናይ ሎሚ መደብና። ተስፋ ገብር ትዕወት። ሓራይ፣ ካብ ቁፅሪ 1 ክሳብ 10 ብቀዳማይ ደረጃ ሓንቲ ምረፅ። ቁፅሪ 3። ቁፅሪ 3። ሓራይ፣ ምርጫ እያ። ተስፋ ገብር ትምልሳ ሓንቲ ዕድል እያ ዘላትካ። ከም ብበልካ እየ። ኣረ። ኣብ ብሄረ ትግርኛ ካብ ሓምሓም ዝተሰርሐ ባህላዊ መስተ እዩ ስዋ። ሀ ሸሎኻ፣ ለ ኣልቢኒ፣ ሐ ዋንጫ፣ መ ማፋጢ። ሳልሕ፣ እታ ቴሌቭዥን እንተ ደኣ ድምፂ ጉዲልካ ጽቡቕ ነይሩ። ፔተር። ሰምዓኒ ኣለኻ ሳልሕ? እወ፣ ሰምዓካ ኣለኹ። ኣራይ፣ መልስኻ ንጽበ ኣለና። ሓንቲ ክተጉድለለይ ትኽእል ዶ? ኣራይ፣ ማፋጢ ኣጉዲለልካ ኣለኹ። ሸሎኻ፣ ኣልቢኒ፣ ዋንጫ። ሸሎኻ። ሸሎኻ፣ ቁኑዕ መልሲ። ቁኑዕ መልሲ ሳልሕ። 110 ተዓዊትካ ኣለኻ። ናብ ካልኣይ ደረጃ ንቐጽል ወይስ ኣኽደና? ንቅጽል ኢና። ንቅጽል ኢና። ኣብዛ ካልኣይ ደረጃ እንተ ደኣ ተዓዊትካ 220 ክውሰኸካ እዩ። ምስታ ቀዳመይቲ 330 ክኸውን እዩ ማለት እዩ። ኦኬ። እንተ ደኣ ዘይመለስካያ ግን እታ 110 የላን። ኦኬ፣ ንፈልጣ ኢና ድሓን እታ ፀወታ። ጽቡቕ። ካብ 1 ክሳብ 10 ቁፅሪ ምረፅ። ቁፅሪ 5። 5። ግርም። እዚኣ እውን ምርጫ እያ በፂሓትካ ዘላ። ኦኬ። በል ከነንብባ ኢና። ኣረ። ልቢ ኢልና ካርዲዮሎጂስት ወይ ሓኪም ልቢ እንተ ኢልና፣ ዓይኒ ኢልና እንታይ ንብል? ሀ ኒውሮሎጂስት፣ ለ ደርማቶሎጂስት፣ ሐ ደንቲስት፣ መ ኦፍታልሞሎጂስት። እዚኣ ምጉዳል የብላን ሕጂ። እስኪ ተን ምርጫ ድገመለይ። ኒውሮሎጂስት፣ ደርማቶሎጂስት፣ ደንቲስት፣ ኦፍታልሞሎጂስት። ኒውሮሎጂስት፣ ደርማቶሎጂስት፣ ደንቲስት፣ ኦፍታልሞሎጂስት። ሰሚዕካ ትፈልጥ ዲኻ እዚ ቃላት? እወ፣ እቲ ገሊኡ እኳ ሰሚዕና ኣለና፣ እቲ ብላዕሊ ዘሎ ይቆርብ። ሀለን። ሀለን። ምጉዳል የለን? ሎሚ የላን ሕጂ፣ ሓንሳብ ኣጉዲልና ኢና ኣብታ ቀዳማይ። እዋይ፣ ቁሩብ ደሞ ግዜ ክትበና? ክንደይ ዝኸውን? ዋላ 20 ሰከንድ። 20 ሰከንድ፣ ሓራይ። 20 ሰከንድ ክንበካ ኢና። እንተ ደኣ ደይመለስካዮ ግን ባዕላ እታ መልሲ ክትመጽእ እያ። ስለዚ ክንጅምር ኢና ሕጂ። መ ኢለ ኣለኹ። መ፣ ኦፍታልሞሎጂስት። እወ። ቁኑዕ መልሲ። ኦኬ። ብግምት ድያ? እወ፣ ኣለዉ ገለ ሕሹኽ ኢሎም ናብዚ ቀረባ ኸዓ። ኦ፣ ጽቡቕ። ስለዚ 330 ኮይኑልካ ኣሎ። ኦኬ። ግርም፣ እንታይ ንግበር? እማ ንቅጽል ኢና። ንቅጽል ኢና። እንተ ደኣ ተዓዊትካ 660 ክኾነልካ እዩ ማለት እዩ። ቀዳማይ ደዋሊ ኢኻ፣ ኩሉ መሊስካዮ። ናይ ሎሚ መደብ ጽቡቕ እዩ ዝመስል ዘሎ። ኩሎም ከምዚ ናትካ ኩሉ እንተ ደኣ መሊሶሞ ግርም። ኢንሻኣላ። ሓራይ፣ ካብ 1 ክሳብ 10። ቁጽሪ 7። 7። ሓራይ፣ በል፣ እዚኣ ምርጫ ኣይኮነትን። መጽሓፍ ከመይ ኢኻ? ተንብብ ዲኻ? እዋ፣ ደሓን እየ። ደሓን ኢኻ። ጽቡቕ፣ በል ከነንብበልካ ኢና። ኣረ። ደራሲ መጽሓፍ እምቢያለ ወልዱ ጎሚዳ ታሪኽ ራእሲ ወልደ ሚካኤል መን ይበሃል? ደራሲ መጽሓፍ እምቢያለ ወልዱ ጎሚዳ ታሪኽ ራእሲ ወልደ ሚካኤል መን ይበሃል? ክትገመለይ እታ ሕቶ? ደራሲ መጽሓፍ እምብያለ ወልዱ ጎሚዳ ታሪኽ ራእሲ ወልደ ሚካኤል መን ይበሃል? ክንደይ ዕድል ይደለኒ? ክንደይ ክበካ? ዋ፣ እንዴ፣ ሓደ ሰለስተ ኣርባዕተ። ኣራይ። ኣቶ ኣለም ሰገድ ተስፋይ ዶ ኸውን? ኣይኮነን። ሰሎሞን ድራር? ኣይኮነን። ኣብ ንፈት ዶ ክበካ ሓንቲ? እስከ። ናይ ቀደም እንድያ እዛ መፅሓፍ ማለት ሲ 1999 እያ ተሓቲማ። እቶም ጸሓፍኻ ሕጂ ብሂወት የለውን። ቁርባ ንፈት ኮነካ ይዓቀ ዶ? እወ፣ እስኪ መዓስ ተሓቲማ ኢልከያ? 1999። 250 ገጻት ዘለዋ መፅሓፍ እያ። ርኢኻያ ነርካ ትኸውን ዶ? እዚኣስ ኣይረኣኽዋን፣ ካሊእና ጸቢና ግን ደሓን ክፍትን እየ እስኪ። ኣራይ። ሃይለ ዶ ኸውን? ሃይለ? እወ። ሃይለ ዝበሃል ጸሓፊ? ሃይለ መን? ሃይለ ቢዘን? ሃይለ ቢዘን ኣይኮነን። ሙሳ ኣሮን ከ? ኣይኮነን። ክልተ ናይ መወዳእታ በል። ኣው፣ ኣይ። ግዜ ኣለኒ ድዩ? ክልተ እንተ ደኣ ጌርካ ኣብዘን 10 ካሊእ ጽቡቕ ነይሩ። እሞ እታ ግዜ ሳልሕ? እወ። እታ ግዜ ትኸይድ ኣላ? እወ፣ ቁሩብ እንድያ ሕይል ኢላ እሞ። ሕይል ኢላ እወ፣ ሓቂ ኢኻ። እሞ እንታይ ከም ትሰግራ ዶ? ነግረካ ዶ? እስኪ ቁሩብ ሓታትት ኣለዉ እሞ። ይሓታትት ኣለዉ ዶ? ንመን ሓትት ኣለዉ ዳ? ቁሩብ ናይ መፅሓት ኣንፈት ዘለዎ። ኣራይ በል። እሞ 20 ካሊት ክንበካ ኢና። ኣራይ? ዶክተር ክብረ ኣብ ፍረ ኣይኮነን? ኣይኮነን። ሓንቲ ናይ መወዳእታ። በላይ ፈለጥናዮም ቤተ። ፈለጥካ። መልክ ነግረካ። ነፍሲ ሄር ይስሐቅ እወ። ዮሴፍ እዩ። ስለዚ 110 ተዓዊትካ ኣለኻ ሳልሕ። ኣዝና ነመስግነካ። ካልእ ግዜ ተሳትፎኻ ኣይፈለየና፣ ይቐኒየልና። ይቐኒየልና። ኣራይ፣ ኣብ መስመር ካልእ ደዋል ኣለና። ሄሎ፣ ሄሎ፣ ሄሎ። ኣብ መስመር ዘለኻ ወይ ዘለኺ? ሄሎ። ሄሎ። ትሰምዓኒ ኣለኻ? ሄሎ። ኣራይ፣ ትሰምዓኒ ኣለኻ? ሄሎ። ሃሎ፣ ሄሎ፣ ሄሎ። ሰማዕካ ኣለኹ ኣነ። ሄሎ። መን ክብል? ሄሎ። ሄሎ። ሰማዕካ ኣለኹ፣ መን ክብል? ሄሎ። ቴሌፎን ኣይንሰማማዕን ሄሎ። ኢና ዘለና መስለኒ። ሄሎ። ኣለኻ ዶ? ጽባሕ ኣይንሰማማዕን። ሓምድ። ኣለኻ ዶ? ሓምድ። ሓምድ። ሄሎ፣ ሰማዕካ ኣለኹ ሓምድ። ሓራይ ሓምድ። ሓምድ መን? እወ ኣለኹ። ሓምድ መን? ሄሎ። ኣብ ካልእ ቴሌፎን ክንሰግር ኣለና መስለኒ። ሄሎ። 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 መርሓባ፣ መን ክብል? ፍትሓዊ። ፍትሓዊ። ፍትሓዊ መን? ፍትሓዊ ግርማይ። ካበይ ኢኻ ፍትሓዊ? ካብ ኩደ ፈላሲ። ኩደ ፈላሲ። ሕራይ ፍትሓዊ፣ ጽቡቕ ዕድል ምነየልካ። ኣብ ቀዳማይ ደረጃ ብጀካ ቁፅሪ 3 ቁፅሪ ምረፅ። 7። 7። ሕራይ። እዚኣ ምርጫ እንድያ? ኣረ። ሓንቲ ዕድል እያ ክትህልወካ፣ ምስ ታሪክ ምትእስሳር ኣለዋ። ኣረ። ናይ ብረታዊ ቃልሲ ታሪክ ኣፍልጦ ኣለካ ድዩ? እዋይ፣ ብዙሕ ኣይኮናን። ደሓን እዚኣ ከም ትምልሳ ርግጸኛ እየ። ቅድሚ ሕጂ ብተደጋጋሚ ዝቐረበት ሕቶ ስለ ዝኾነት። ኣረ። ኣረ፣ ከም ዝበልካ እየ። ኣረ። ስርዓት ደርግ ንሰውራ ኤርትራ ንምድምሳስ ዘበገሶ ሻምናይ ወራር እንታይ ተባሂሉ ይጽዋዕ ነይሩ? ሀ፣ ወፍሪ ቀይሕ ኮኸብ፣ ለ፣ ሰላሕታ ወራር፣ ሐ፣ ወፍሪ ባሕሪ ነጋሽ፣ መ፣ ወፍሪ ቀይሕ መሬት። ሻምናይ ወራር? እወ። ሕጂ ተን ምርጫ እስከ፣ መነ መን ኢልካ እንተን ምርጫ? ወፍሪ ቀይሕ ኮኸብ፣ ሰላሕታ ወራር፣ ወፍሪ ባሕሪ ነጋሽ፣ ወፍሪ ቀይሕ መሬት። እወ። ሕራይ፣ ንእሽተይ ዶ ክሓትት? ኣራይ። እዋይ። እዋይ። ንእሽተይ ሓንቲ ምርጫ ገለ ደሞ ተሓባበረና ዶ? ወፍሪ ቀይሕ መሬት ዝበሃል ሰሚዕኻ ትፈልጥ? ኣብቲ ወራራት ክንደይ ወራራት እዩ ነይሩ? ክንደይ ዓበይቲ ወራራት፣ እቲ ወራራት ተባሂሉ ዝጥቀስ ክንደይ ወራራት ነይሩ? ክንደይ ወራራት እዩ? እወ፣ ክንደይ ወራራት ነይሩ እሞ? ኣደናግረካ ኣለኹ መስለኒ። ደሓን ሕራይ፣ እታ ወፍሪ ቀይሕ መሬት ኣጉዲለልካ ኣለኹ። ወፍሪ ቀይሕ መሬት ኣጉዲልካለይ? እወ። ሕጂ ወፍሪ ባሕሪ ነጋሽ፣ ወፍሪ ቀይሕ ኮኸብ፣ ተሳሰይቲ እንታይ ተሪፋችሁ? ሰላሕታ ወራር። ሰላሕታ ወራር። ወይ። ኢና ኣብዚ ናይ ታሪክ ገለ ቁሩብ ክስታይ ኮይና። እሞ እዚኣ ፈተና እያ እዚኣስ። ደሓን ንሓትት ቁሩብ ኣይስተውዓልካሉን እምበር፣ እዚስ ብተደጋጋሚ ኣብ ጽሑፋት ድወጽእ እዩ። ይመጽእ እዩ። ብዙሕ ዘየስተውዓልና ኣለዉ ኮይና እምበር። ምስትውዓል ተድልየ። ምበልካ እሞ፣ እታ ግዜ ኣኺላ እንድያ። ሓንቲ እየን ፈትን። ደሓን፣ ደሓን። ሕራይ ክፍትን ደሓን፣ እንታይ ደኣ እሞ። ፈትን። ወፍሪ ቀይሕ ኮኸብ ዶ ትኸውን? ኣይኮነን፣ ወፍሪ ቀይሕ ኮኸብ ሻድሻይ ወራሪ። ወፍሪ ባሕሪ ነጋሽ እያ ሻምናይ ወራር። ሕራይ ፍትሓዊ፣ የቐንየልና ስለ ምድዋልካ። ናብ ካልእ ሰብ ክንሰግር ኢና። ሄሎ፣ ሄሎ፣ ሄሎ። ኣብ መስመር ሰብ ኣለኻ ዶ? ሄሎ። ሄሎ፣ ሄሎ። መርሓባ፣ መልሲ ኣብ መስመር። መን ክብል? ሄሎ። ሄሎ፣ ሰማዕካ ኣለኹ። መን ክብል? ሄሎ። ሰማዕካ ኣለኹ። እንተ ደኣ ትሰምዓኒ ኣለኻ? ሰምዓኒ ኣለኻ ዶ? ሄሎ። ሄሎ። ኣለኻ ዶ? ኣለኻ ዶ? ሄሎ። ሄሎ። ገለ ጸገም ኣለና ማለት እዩ ኣብ መስመር። ሓጻር ሰምዓኒ ኣለኻ ሕጂ? ሕራይ። መን ክብል? ሄሎ። መን ክብል? መዋእል። መዋእል። ዓዲ ጓዳስ። ሕራይ መዋእል። ካበይ ኢኻ መዋእል? ካብ ዓዲ ጓዳስ። ዓዲ ጓዳድ። ክሰምዖ ጸኒሕካ ዶ እዚ መደብ? እዋ፣ ክከታተለካ ጸኒሐ። መሆምያ ነይሩ። እዋ፣ ደሓን ጽቡቕ። ኣራይ። እሞ ቁጽሪ 3ን 7ን ተሓቲተን እየን። ኣብ ቀዳማይ ደረጃ ካልእ ቁጽሪ ምረጽ። ኣራይ፣ ቁጽሪ 2። ቁጽሪ 2። ኣራይ፣ ጽቡቕ ዕድል ምነየልካ። ኣራይ። በልካ ነንብባ ከተሓይሽ እያ እዛ ሕቶ። ቴማ መበል 33 ዓመት በዓል ናጽነት ኤርትራ ናይ 2024 ማለት እዩ፣ እንታይ ይብል ነይሩ? እንታይ ኢልካኒ? ቴማ? ቴማ መበል 33 ዓመት በዓል ናጽነት ኤርትራ ማለት ናይ 2024 እዩ፣ እንታይ ይብል ነይሩ? እዋ። ረሲዕኻያ ዶ? እወ፣ ጽናሕ፣ እስቲ ዝክራ እየ። ትፈልጣ ነይርካ ኢኻ። እወ። ውሕስነት ሰላም ብመኸተ። ቅኑዕ መልሲ። ቅኑዕ መልሲ፣ ልክዕ ኣምጺእኻያ። እወ። መዋእል፣ 110 ተዓዊትካ ኣለኻ። ናብ ካልኣይ ደረጃ ንኺድ። ቁጽሪ 5 ተሓቲታ እያ። ቁጽሪ 2። ቁጽሪ 2። እዚኣ ምስ ታሪኽ ምትእስሳር ኣለዋ። ንድሕሪት ምልስ ክንብል ኢና ማለት እዩ። ተስፋ ገብር ትዕወት። ምርጫ ስለ ዝኾነት ሓንቲ ዕድል እያ ዘላትካ። ምርጫ እንድያ፣ ሓንቲ ዕድል እያ ዘላትካ። ኣይዋ፣ ሓራይ። ድምፀይ ትሕተካ ኣሎ ድዩ? ድምፀይ ትሕተካ ኣሎ? ቁሩብ ትሕተኒ። ኣነ ኣብ ቴሌቪዥን ጸኒሐ ኣብቲ መስመር ዘይሰማዕ ዘለኻ፣ ኣብ ደገ ምስ ወጻኹ ግን ጽቡቕ ሰማዕካ ኣለኹ። በቃ፣ ካብታ ቴሌቪዥን ወይ እታ ቲቪ ድምፂ ከተጉድልዋ ኣለኩም፣ ናባና ክትድውሉ እንከለኹም ይጋጨ ስለ ዝኾነ። ወላ ትሕትያ እኳ እየ ዘይሰማዕካ ዘለኹ። ሕጂ ኸ? ኣብ ደገ ግን፣ ኣብ ደገ ጽቡቕ ሰማዕካ ደሓን፣ ኣብ ደገ ውጻእ፣ ኣነ ከም ዝበልካዮ ኩሉ። ሓራይ። ሓራይ። ከም ዝበልካዮ በል ተሓቶ። ሓራይ። ካብ 17 ክሳብ 19 ክፍለ ዘመን ብወራርን ራስያን መሳፍንቲ ትግራይን ኣምሓራን ዝያዳ ዝተሃስዩ ሕብረተሰባት ኤርትራ መነመን ነይሮም? ሀ ትግርኛን ብሊንን፣ ለ ሳሆን ትግረን፣ ሐ ብዳውየትን ዓፋርን፣ መ ናራን ኩናማን። መ ናራን ኩናማን። ቅኑዕ መልሲ። ተማሃራይ ዲኻ መዋእል? እወ፣ ኣባል ሚኒስተር ምክልኻል። ኣባል ሚኒስትሪ ምክልኻል። ኦ፣ ጽቡቕ፣ ትከታተሎ ኢኻ ነዚ ታሪኽ? ኦ፣ ብጣዕሚ ይከታተል። ትከታተል ኢኻ? ኦ፣ ጽቡቕ። ተንብብ ዲኻ መጽሓፍቲ? ወይሳ ከመይ? ኣብ ምክልኻል ከመይ ኢኹም ትገብሩ? ምስ ታሪኽ ተኣሳሰረ ንጥፈታት ኣለኩም ዶ? ኦ፣ ከምዚ ናይ ታሪኽ ገለ ዝያዳ ኣብኡ ዲና ንትረከብ፣ ማለት ደሓን እዩ፣ በቲ ኣነ ዝፈልጦ ነቶም ድሕረይ ዝመጹ ገለ ትምህርቲ ይህብ። እናተወራረሰ እዩ ዝኸይድ? እወ። ግርም፣ ግርም። ሕራይ። እሞ ኣብ ሳልሳይ ደረጃ ቁጽሪ 7 ተሓቲታ ኣላ። ክንቅጽል ኢና፣ ሓቀይ? ዋ፣ እንዳ ከም ገላ ሰሪሕና ንኸይድ በል፣ ቁጽሪ 2። ደፋፊኤካ ይመስለኒ። ኣይ፣ ደሓን። ናይ ታሪኽ ሕቶ ተበጻሕካ ትኸውን፣ ኣብ ታሪኽ ሓያል ኢኻ ትመስል። እወ፣ ደሓን። ተስፋ ንገብር። እዚኣ ምስ ሳይንስ እያ ምትእስሳር ዘለዋ፣ ካብ ታሪኽ ውጽእ ክንብል ኢና። ግን መምህር ስለ ዝኾንካ ኸኣ እዚኣ ኸኣ ትፈልጣ ትኸውን ኢኻ። እሺ፣ ሓራይ። ሓራይ፣ ከነንብባ ኢና። ምርጫ እንድያ፣ ሓንቲ ዕድል እያ ዘላትካ፣ ከነንብባ ኢና። ሓራይ። ኣብ መብዝሕትአን እነዘውትረን ቢሮታት፣ ማለት ቦል ፖይንት ፔን፣ ዝርከብ ቀለም ድዋስ ሕብርን ዘይትን እዩ። እንታይ ዓይነት ዘይቲ? ሀ ዘይቲ ስምስም፣ ለ ዘይቲ ንሁግ፣ ሐ ዘይቲ ሱፍ፣ መ ዘይቲ ጉልዒ። ክደግመልካ። ኣረ፣ እታ ሕቶ ድገመለይ። ኣብ መብዝሕተን እነዘውትረን ቢሮታት ቦል ፖይንት ፔን ዝበሃል ኣለዋ፣ ሓቀይ? እዘን ቢሮ ኖርማል ሒዝናየን ዘለና ማለት እዩ። ዝርከብ ቀለም። እንታይ ይበሃላ? ቢሮ፣ እዚ ቢሮ ንጽሕፈሉ፣ ሓቀይ? እወ፣ እወ። እወ። ቦል ፖይንት ፔን እዩ ዝበሃል። እዚ ከምዚ ተዳ ትርእየኒ ኣለኻ። ዝርከብ ቀለም፣ እቲ ቀለም ድዋስ ናይ ክልተ ሕብርታት እዩ። ሕብርን ዘይትን። እንታይ ዓይነት ዘይቲ እዩ እያ ትብል። ሓደ፣ ሀ ዘይቲ ስምስም፣ ለ ዘይቲ ንሁግ፣ ሐ ዘይቲ ሱፍ፣ መ ዘይቲ ጉልዒ። ኣይዋ። ምጉዳል የብላን ሕጂ እዚኣ ሳልሳይ ደረጃ ስለ ዝኾነት። ያራ። ኣለኻ ዶ መዋእል? እወ፣ ኣለኹ፣ መላው። በርቲዓ ድያ እዚኣ? ትጉድል ኢላ። እወ፣ ምጉዳል እንድያ ዘይብላ እዚኣ ደኣ ኢልና። ዋ፣ ሓገዝ ዘይሓተትኩ ሳልሳይ ደረጃ እንድያ ሓንቲ። ሓገዝ ዘይሓተትኩ። ኣይ፣ እንዳሞ ከነጉድል ኢና፣ ብቕድሚት ከነጉድል፣ ዘይቲ ስምስም ከነጉድላ። ሕራይ፣ ለ። ለ፣ ዘይቲ ንሁግ። ኦ። ዘይቲ ንሁግ። ኦ። ኣይኮነትን፣ ዘይቲ ጉልዒ እያ። ስለዚ መዋእል 110 ተዓዊትካ ኣለኻ። እሺ፣ ሕራይ። ቴንክ ዩ። የቐንየልና፣ ነመስግነካ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። መርሓባ፣ መልሲ ኣብ መስመር። ኣዎ፣ መልሲ መስመር መሓመድ እየ። መን ክብል? መሓመድ? መሓመድ ዋ። መሓመድ መን? መሓመድ ኣሕመድ። ካበይ ኢኻ መሓመድ? ካብ ኣስመራ። ኣበይ ከባቢ ኢኻ ኣሕመድ? መሓመድ። ጣባ። ጣባ። ጣባ፣ ጣባ። ሓራይ ኣብ ቀዳማይ ደረጃ፣ እዋ። ቁፅሪ 3፣ 7፣ 2 ተሓቲተን እየን። ሓንቲ ምረፅ። 5። 5። ቁፅሪ 5። ሓራይ። ፅቡቅ ዕድል ምነየልካ መሓመድ። ሓራይ፣ thank you, thank you። ኣብ ኣስመራ ተኮይንካ ትቕመጥ፣ ንዓኻ ትኸውን ሕቶ እያ መፅያ ዘላ። ሓራይ፣ ሓራይ። ከነንብባ ኢና ተሓቶ። ኣብ ዞባ ማእከል ክንደይ ንኡስ ዞባታት ኣለዋ? ሰለስተ ካበን ከኣ ስመ። ገጀረት። ሓራይ። ጎዳይፍ። ጎዳይፍ። ንኡስ ዞባታት እዩ ወላ? ንኡስ ዞባታት ፅቡቅ ኣለኻ። ንኡስ ዞባ ገጀረት፣ ንኡስ ዞባ ጎዳይፍ ኢልካ ኣለኻ። እዋ። ንኡስ ዞባ በሪኽ። ንኡስ ዞባ በሪኽ። እዋ። እታ ካልአይቲ ክፋላ መሊስካ ኣላ። ዳና ነፍሒ፣ እዋ። ከድካ ኣርባዕተ፣ ፅቡቅ። ኣርባዕተ በፂሕካ ኣለኻ። ዳሓን ኩላን ኣይኮንካን ክትጠቕሰን ግድን። ሰለስተ እንድያ ትብል ታሕቶ። እዋ። ግን ቅድሚያ ኣላታ። ክንደይ ንኡስ ዞባታት ኣለዋ ትብል ኣላታ? እስኪ ክንቆጥረን ደሞ? ክትፈቅደን? ሕራይ ፈቅደን። ሕራይ። ንኸይድ። ኣርባዕተ በፂሕካ ኣለኻ። እዋ። ገጀረት፣ ጎዳይፍ፣ እዋ። ጎዳይፍ። በሪኽ፣ ጋላ ነፍሒ ኢልካኒ። ጋላ ነፍሒ፣ እዋ። ተረጀቓ። ተረጀቓ። ትሽዓተ። ትሽዓተ? ኦ። ትሽዓተ? ኣይኮነትን። ደሓነይ፣ እተን ብዙሓት ስለ ዝፈለጥካ፣ ከም ዝመለስካያ ክንሓስባ ኢና። እተን ንኣፍልጦኻ ግን 16 ንኡሳን ዞባታት እየን ዘለዋ። ኦኬ፣ ኦኬ፣ 16፣ ሓራይ፣ ሓራይ። 16 ንኡስ ዞባታት። ሓራይ። ስለዚ፣ እታ መልሲ፣ መሊስካያ ኢኻ፣ መሓመድ። ንኣፍልጦ ግን ኣኽርያ፣ ኣባሻውል፣ ገጀረት፣ ኣርባዕተ ኣስመራ፣ ዕዳጋ ሓሙስ፣ ማእከል ከተማ፣ ገዛ ባንዳ፣ ጎዳይፍ፣ ቲራቮሎ፣ ሰምበል፣ ማይተመናይ፣ ፓራዲዞ፣ ጸጸራት፣ ጋላ ነፍሒ፣ በሪኽ፣ ከምኡውን ሰረጃ። ሓራይ። ስለዚ 110 ተዓዊትካ ኣለኻ። ኣብ ቀዳማይ ደረጃ ንቐጽል ወይስ ኣኽለና? ንቐጽል። ንቅጽል። ኣብ ካልኣይ ደረጃ ቁፅሪ 5ን 2ን ተሓቲተን እየን። ኦኬ። 7። 7። ካብዚ ቋንቋታት ናይ ኤርትራ እንታይ እንታይ ትፈልጥ? ትግረ፣ ሳሆ፣ ዓፋር፣ ትግርኛ። ኩሉ በፂሕካ እያ እዚኣ። ኣርባዕተ። እዚኣስ ምርጫ ከማን ኣይተድልያን እያ ነይራ። ንዓኻስ ምርጫ እውን ኣይተድልያን እያ። እዛ ሕቶ እዚኣ በል ከንብበልካ። ሓራይ። እዚ ኩሉ ዳ ከመይ ጌርካ ኢኻ ፈሊጥካዮ ወደይ? ክኢልና። ብቋንቋ ዓፋር ሓቂ ክትብል እንታይ ትብል? እወ። ኑማ። ታች እንታይ ዘሎ? ጋደይገይ፣ ያሊኮ፣ ሓቢታይ፣ ማዳዲንተ። ኑማ። ኑማ፣ ቁኑዕ መልሲ። ብናተይ እንዲኻ መፂኻኒ? እወ፣ ብናትካ እንዲና መፂና። ኑማ፣ ከመይ እያ ትድመፅ? ኑማ፣ ፎካስ ኣይኮነትን፣ ሓቀይ? እ? ከመይ እያ ኣደማምፃ? ኑማ። ኑማ፣ ትርር ትብል እያ፣ ሓቀይ? እወ፣ እወ። ክልተ ትርጉም ኣለዋ ዶ፣ ሓቀይ? ተዳ ፍኹስ ኢላ? ተዳ ፍኹስ ኢላ ከተንብባ ከለኻ፣ ኑማን ኑማን እወ። ፍልልይ ኣለዋ ዶ፣ ሓቀይ? እወ፣ እወ። ኑማ፣ እወ፣ ቁሩብ ፍልልይ ኣለዎ፣ ግን ኑማ እታ ሓቂ። ሓቂ። እንታይ እያ እታ ፍኹስ ተኢላ? እ? ፍኹስ ተኢላ ኑማ ተኮይንካስ እንታይ እያ ትርጉማ? ብልክዕ እኳ ይብላን ግን፣ እታ ኣመዳምጣ ዳብል ኤን እያ። ኑማ ክንብል ከለና። እዋ። ስለዚ ኑማ ትርር ክትብል ኣላ። ከባቢ ኮይኑ እንድዩ? ኣብ ከባቢ ናብ ከባቢ። እዋ። ግን እታ ቅንዕቲ ግን ኑማ እያ። ተረዲአካ። ትርር ክትብል ኣለዋ። እዋ። ዳብል ኤም እያ። ሓራይ። ጽቡቕ ሓበሬታ እዩ መሓመድ። የቐንየልና። ሓራይ። ስለዚ 330 ኮይኑልካ ኣሎ። እንታይ ንግበር? ናብ ሳልሳይ ደረጃ? እዋ፣ ንቐጽል፣ ንቐጽል። ንቐጽል። ቁፅሪ 7ን 2ን ተሓቲተን እየን። ሓሙሽተ ክንደግማ ዶ? ሓሙሽተ ንድገማ። ጽቡቕ፣ ሓራይ። ጽቡቕ ዕድል ምነየልካ። ኣብ መወዳእታ ማለት እዩ። እዚኣ ፍልይ ዝበለት ሕቶ እያ መፅያትካ ዘላ። ንስኻ ግን ኣብ ቃላት ሓያል ኢኻ ትመስል፣ ከነንብባ ኢና። ኣራይ። ሆስፒታል ዝብል ቃል ካብ ሆስፒቲዩም ዝብል ናይ ላቲን ቃል ዝመፀ እዩ። እዎ። ሆስፒቲዩም እንታይ ማለት እዩ? ጥንቅቕ ኢልካ መልስ። ሆስፒቲዩም። እስኪ ሕራይ ክንርኢ፣ እስኪ ሕራይ ሓንሳብ ግዜ። ኣበይ ኢኻ ትሪኣ ዘለኻ? ኣብ ክዊትስ። ኣራይ። ተንብቦ ዲኻ ብምሉእ ማለት እዩ? ኖ፣ ኖ፣ ኩሉ ኣይኮንኩን። ምስ መደብ መልሲ ኣብ መስመር ኢኹም ዘለኹም ዝኸበርኩም ተኸታተልቲ። ቁፅሪ ቴሌፎንና 12 24 54፣ ከምኡውን 12 24 74 እዩ። ብምድዋል ክትሳተፉ ትኽእሉ ኢኹም። መሓመድ፣ ረኺብካዮ ዶ? ከምዚ ጋሻ ምቕባል እንተሎ፣ ከምዚ ጋሻ ኣብ መንጎ ጋሻን እቲ በቃ ብጋሻ ከምዚ ሆስፒታሊቲ ጋሻ ምቕባል ዝመፀት እያ መስለኒ። ኣይኮነ። ጋሻን፣ እንተሎ ገስትን ኣብ መንጎ ሸልተር፣ እዚ ዕርክነት ዝመፀ። እንታይ እያ ትብል ዘላ እታ ብእንግሊሽ? እታ እንግሊሽ እንታይ ትብል ዘላ መስለካ? Come from signify hospitality, that is a relation between guest and shelterer. Hospitality, friendliness and hospitable receptions. ኣሃ። ሕራይ በል፣ ደሓን ኣብኡ በፂሕና ኣይንበኣስን። ቃል ብቓላ ግን ናይ ላቲን እንድዩ። እዋ። መዕረፊ ጋይሽ ማለት እዩ፣ ግን ምስቲ ትብሎ ዘለኻ ምስቲ ሆስፒታሊቲ እውን ምትእስሳር ስለ ዘለዎ። እዋ። ከም ዝመለስካያ ንሓስባ ኢና፣ ቆንዕ መልሲ። በቃ፣ በቃ፣ thank you, thank you። ኣራይ መሓመድ፣ 660 ተዓዊትካ ኣለኻ። ሓራይ፣ ሓራይ። የቐንየልና፣ ተሳትፎኻ ኣይፈለየና። ሓራይ። ነመስግነካ። ኣብ መስመር ካልእ ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር። እዎ። መን ክብል? ነህምያ። ነህምያ? እዎ። ሓራይ ነህምያ፣ ነህምያ መን? ኣስመሮም። ካበይ ኢኻ? ሰረጃ። ካብ ንኡስ ዞባ ሰረጃ። እዎ። ሓራይ ነህምያ፣ ኣብ ቀዳማይ ደረጃ ቁፅሪ 3፣ 7፣ 2ን 5ን ተሓቲተን እየን። ሓንቲ ምረፅ። 10። 10። ብዙሕ ግዜ ዘይትሕተት፣ ዘይትለዓል ቁፅሪ ኢኻ መሪፅካ ዘለኻ። እዎ። ወዲ ክንደይ ዓመት ኢኻ ነህምያ? 14። 14። ክንደይ ክፍሊ ኢኻ ማለት እዩ? ሻምናይ ክፍሊ። ሻምናይ። ምስ ታሪክ ተኣሳሰረ ትምህርቲ ትመሃሩ ኢኹም ሓቀይ? እዎ። ስለዚ እዚኣ ተስፋ ገብር ተማሂርኩማ ክትኮኑ ምርጫ እንድያ ሓንቲ ዕድል እያ ዘላትካ። ክትምልሳ ተስፋ ገብር ከም ዝበልካ እየ። ካብዞም ዝስዕቡ ኣብ ሳሕል ካብ ዝነበረ ቀንዲ መዓስከራት ደጀን ህዝባዊ ግንባር ኣይነበረን። ሀ ሂምቦል፣ ለ ተኽሊ፣ ሐ ዓራሪብ፣ መ ዓንበርበብ። ለ ተኽሊ። ቅኑዕ መልሲ። ኣንበሳ። እተን ካልኦት ትፈልጠን ኢኻ? እ? እዎ። ትፈልጠን ኢኻ፣ ንፉዕ። ዓራይ፣ ጽቡቕ መልሲ። ስለዚ ናብ ካልኣይ ደረጃ ንኸይድ ወይስ ኣኽለና? ንኸይድ። ንኸይድ። ኣብ ካልኣይ ደረጃ ቁፅሪ 5ን 2ን 7ን ተሓቲተን እየን። ቁፅሪ 8። 8። ንጡፍ ኢኻ ትመስል። ኣበይ ኢኻ ትመሃር? ሰረጃ። ኣብታ ቤት ትምህርቲ? ኦ። ሓራይ፣ ጽቡቕ። ትምህርቲ ሞ ከመይ ኢኻ? ደሓን እየ። ደሓን ዲኻ? ዜና ትከታተል ዲኻ? ኦ። እሞ ዜና ትከታተል ተኮይንካ፣ እዚኣ ኸዓ ምስ ዜና ዝከታተሉ ሰባት ብቐሊሉ ክምልስዋ ዝኽእሉ ሕቶ ኢና ኣቐሪብናልካ ዘለና። ኣብዚ ቅንያት እዚ ዝቐነየ ዜና ስለ ዝኾነ። ከነንብባ ኢና። ኧረ። ኣህጉራውን ዞባውን ምትሕግጋዝ ንዘላቒ ልምዓት ብዝብል ቴማ ኣብ ኣስመራ ዝተቓንዐ ኣህጉራዊ ዋዕላ መጽናዕትታት ኤርትራ 2025 መዓስ ተኻይዱ? ዕለትን ወርሕን ጥቐስ። ሀ ምርጫ እንድያ ካብ 30 ታሕሳስ ክሳብ 6 ጥሪ፣ ለ ካብ 31 ታሕሳስ ክሳብ 6 ጥሪ፣ ሐ ካብ 4 ክሳብ 6 ጥሪ፣ መ ካብ 1 ክሳብ 6 ጥሪ። ምጉዳል ብቀቢል? መ ከነጉድላ ኢና፣ ካብ 1 ክሳብ 6 ጥሪ የላን። ሐ። ሐ ካብ 4 ክሳብ 6 ጥሪ። ኦ። ቁኑዕ መልሲ። ጽቡቕ ነህምያ። ስለዚ 330 ኮይኑልካ ኣሎ። ንቐጽል ናብ ንቐጽል። ሰለስተ፣ ንቐጽል። 7ን 2ን 5ን ተሓቲተን እየን። ሓንቲ ምረጽ። 4። 4። ተስፋ ገብር እዚኣ ትዕወተላ። እዛ ትስዕብ ሕቶ ምናልባት እንተ ደኣ ብገለ ኣንቢብካያ ትፈልጣ ትኸውን ኢኻ ኢለ ግምት። ምርጫ እንድያ፣ ሓንቲ ዕድል እያ ዘላትካ። ጥንቅቕ ኢልካ መልስ። ሕራይ? ሕራይ። ከም ብበልካ እየ። ኣብ ዓለም ብቋንቋ እንግሊዝኛ ካብ ዝሕተማ ጋዜጣታት እታ ዝሰፍሐ ዕለታዊ ዝርግሐ ዘለዋ ጋዜጣ መን እያ ወይ ኣለሊ? ሀ ዋሽንግተን ፖስት፣ ለ ኒውዮርክ ታይምስ፣ ሐ ዘ ኢንዲፐንደንት፣ መ ዘ ታይምስ ኦፍ ኢንድያ። ሕጂ እዚኣ ትፈልጣ፣ ተዳደይ ትፈልጣ ኮይንካ ምግንዛብ ተድልየካ እያ። ግዜኻ እዛ ክትበኒ እያ። ሓራይ ግዜ ክበካ እየ። ኒውዮርክ ታይምስ። ኒውዮርክ ታይምስ። ኒውዮርክ ታይምስ? ኦ። ኣይኮነትን። ቁርብ ተሃዊኽካ፣ ቁርብ ኣንፊተልካ ነይረ፣ ምግንዛብ ተድልየካ እያ ኢለ። ህንድሲ ብዙሕ ሰብ ኣሎ። እ? ዘ ታይምስ ኦፍ ኢንድያ እያ ትብል። ኣብ ህንዲ ትሕተም እንድያ እዚኣ። ሚልዮናት ሕታም እዩ ዘለዋ። መዓልታዊ ልዕሊ 3 ሚልዮን፣ 3.1 ሚልዮን እዩ ዝሕተም፣ 3,146,000። ንኣፍልጦኻ ትኾነካ ሕራይ። ሕራይ። ስለዚ ነህምያ 110 ተዓዊትካ ኣለኻ፣ ተሳትፎኻ ኣይፈለየና። ከምዛ ሒዝካያ ዘለኻ ከዓ መጽናዕ መንፋዕትኻ ቀጽላ። ሕራይ። ሕራይ ነህምያ ይቐኒየልና። ኣብ መስመር ሰብ ኣለና። ሄሎ። ሰዓት ኣኺላ ይመስለኒ። እሞ ተኸታተልትና፣ ኣዚና ነመስግነኩም። ንሕጂ ዝተዳለወ መደብ መልሲ ኣብ መስመር ኣብዚ ዛዚምና ኣለና። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ደሓን ቀኒ። ሄሎ፣ መርሓባ፣ ሰላም።